سلام كبران تخطاتل تشانلنا كما يكنيهم قالت حزب إرترا كاب قالسي نحزب فيتنام باستفلالي ملكة كمز تنكرن إرتراو تقادلاي كا بزلعال عصفي كاب فيتنامو تقادلاي كمز بلت حادي وصعتنيا نايزهابو مسكرنت بچبتينا نلومي كنعربالكم እዚ ወጻተኛ እዚ 10 ረቑሒታት ከመለክዕ ብምውሳድዩ ንኤርትራው ተጋዳላይ ምስ ቪየትናማው ተጋዳላይ ብምንጽጻር ኤርትራው ተጋዳላይ ነቲ ኣዝዩ ጸንከረ ኩነታት ዝሰገረ ተቃላሳይ ምዃኑ ምስክርነቱ ዝህብ ዘሎ ነዚ ኣብ መለክዒታት ዝሰፈረ መመዛዘን ነጥብታት ከም ታሪኽ ንኹሉ ኤርትራው ስለ ዘገድስ ብወገንኩም ነዚ ትሕዝቶና እዚ ሼርን ላይክን ክትገብርዎ ከምኡኻ نزا چانلنا كساب حجي سابسكرايب زي قبركمن حدثتن زخونكم سابسكرايب كتقبروا نلابوكم حجو بلو نابتي وصاتنيا مسكرنتو زسفرلو صحف كنسقر سناي مكتتال عبد الله علي الصاري امباسادر ريبابليك يمن اب إرترايو إذا امباسادر زي تاريخ إرترا بدقيق استخطاتلن زصنعنيو ازي يمناو امباسادر نا إرترا تاريخ طرح يكونن انبيبون بدقيق اصنعون نقالسي نا فيتنامون بتماساسال زصنعن زنببن زتخطاتلنيو نزوم اب كلت تشافاتني عالمنا زركبو تغادلتي مالت تغادلتي إرتران تغادلتي فيتنامن بمنصصار دمايو ني إرتراو تغادلاي بلوص تقالاساي كبل سيامه زهابام اما فارق مبل 10 كفله زمن صحافو غدايات وصاي رئيس حيال امريكا زنبره جون فوستر دالاس حزب إرترا كم كلاتهم حزبتات مثل رئيس وسانه زغبو كوان تخونه نغلوباو استراتيجين ربحتاتن امريكا تبايلو مس إثيوبيا إرترا بفدريشن كتقرن كم توسنه تزاريبون يريم بزي قلعن زي فتحون وصانه استقطع حزب إرترا ناي ناصنت بهاغون حقاو مسلون نمرغغاص كقالس بموسان مستي فدريشن افريسو ابشحن چعتمي تنسان كلتنا عمتمرت نيرترا زغوبتا هاصي هايله سلاسين بگنزبن سنقنا ماخرتن ፖለቲካን ዲፕሎማሲን ዝድግፎ ዝነበሩ ኣሜሪካን ምዕራባውያንን ኣብረጽሚ ኣተወም ሃፄ ሃይለ ስላሴ ናይ ኢትዮጵያ ኣብ 1974 ዓመተ ምህረት ምስተዓልወ ብድሕሪ ስልጣን ዝሓዙ ወተሃደራትን ካብ ሕብረት ሶቪየትን ንሳት ትመርሖ ምብራቃው ደንበን ብዝረኸብዎ ገዚፍ ሓገዝ ኣጽዋርን ወተሃደራውያን ኣማኽርትን ንኤርትራ ብሓይሊ ንምግዛኣ ደማዊ ኩናት ኣካይዶም ጉዳይ ኤርትራ ጠመተ ማሕበረሰብ ዓለም ከይረክብን ንኽርሳዕን ጽዒሮምን ኣብ ልዕሊ ህዝቢ ኤርትራ ኣስካሕካሒ ግፍዕታት ፈጺሞምን እዚ ኩሉ ግን ብሳላቲ ምዑትን ዘይዕጸፍን ቃልሲ ህዝቢ ኤርትራ ከይተዓወተ ይተሪፎም ስርዓታት መግዛእቲ ኢትዮጵያን ሓገዝቶምን ንኤርትራ ብውሽጣዊ ምክፍፋል ኣዳኺሞም ኣብ ትሕቲ ቁፅፅሮም ንምእታው ዝከኣሎም ሰሪሖም እዮም ሓድነት ህዝቢ ኤርትራ ብሸርሒ ብሄርን ቋንቋን ሃይማኖትን ዘሪጎም ቃልሱን ናጽነት ንምድኻሙን ብዙሕ ፈቲኖም እዮም እዚ ሸርሒ ዝግን ሳላስጡም ሓድነት ህዝቢ ኤርትራን በሊሕ መሪሕነቱን ተመኪትዮም ነዚ ኩሉ ማሕለኻታት ሰጊራ ናጽነታ ዝተጎናጸፈት ኤርትራ ሎሚ ብሓድነትን ጽንዓትን ህዝቢ ከም ኣብነት ትጥቀስ ሃገር እያ ህዝባ ንዘይከኣል ብድሆታት ሰጊሩ ብገዛ ቅልጽሙ ናጽነት ሃገሩ ኣረጋጊጹ ነቲ ብዓመፅ ዝተነፍጎ ሕጋዊ መሰል ርእሰ ውሳኒኡ ኩን ብምግባር ከም ኩላቶም ህዝብታት ዓለም ስሙ
أب كارت عالم بخبري كم السفر جيريوم اتومني إرترا بمغنيات استراتيجيوي أكمامتان مچو كلماو تعدلتان نفولي ربحاتاتهم كتقلقل مس إثيوبيا زقرنوا رأس حيالان بقالس حزب إرترا سعرت تقلبيبهم عرنا طعامهم نلؤلاونة إرترا تقبلهم يوم أبز صحف زي نتبينو أنصار حيالات تواجيو استعوته إرترا وتقادلاي مستوم مأليا زي بل حاجزنا رقبو بمخطئهم أب عالم تفلات نزترفو تقادلتي فيتنامن أفغانستانن إنا ودا دوركي كغلصهم أب عودو غاز تسندو حقتات مسن وكس إرترا تقادلاي بجغنتون تبعاتون قراصنتون أب عالم مدارك تقالبو كوينون رقبهم مغنياتو نتي أب سليم أفريقيا زحيلة تبايلو زنقرلو زي تقدن أصوارن أما خرطو وقن انتلاي فينانساوي بوليتيكون ديبلوماسيون بروباغانداون دقف زنبرو بهاجرات معرابن مبراغن زحقز سراوي سعيرو هاجرو ناس أخوت سلزباق عام برتاو قالس زبيرترا بشوعات تتقادلتي بحد مسكرم شعنشعات تميتن سوسان حدن عمت مرتي جميروم وحدات كابزوم جمرت صورة برت كوانتا نبروم زترفوغن برت كيحازيوم نقالسي نغيلوم أبالات بوليسي إثيوبيا زنبرو تقادلتي كم بعل سوء محمد سعيد شمسن كالوتن تبع سقمت بموساد كابعك أبي أصوار بوليسي إثيوبيا برت بموساد نبصتهم بمطانو كعتقوهم كيلوميام أمباسادر عبد الله علي الصاري إرتراو تقادلاي بولس تواقعي مخانو ببزح ممزانيتا تحليفو كم زمزانويو زقلت كما بهالون ممزانين دما نام مسرات تقادلو حارنة إرترا بمقاديو نتزنبر خونتات زذكر كم زدما يبل أمباسادر عبد الله علي الصاري نصو يبل أبفلما عمتات مجمار برتاو قالسز نبرت سقامات نعدكي بستفلالي بالحاتات نمفتحو يفتن كوان تنبره مسعدكي سرعات إثيوبيا فتسي مزدارقاي نبرن إرتراو تقادلاي كساب كندي عوتن بلوصن مقانو مستقادلتي فيتنامن مجاهدينن ني أفغانستان بس عبرو قحيتات النصاصيره كقربيه يبل يماناوي أمباسادر عبد الله الصاري ملكعيتاتو دما ببزح حزبي حدا بمبال يجمر حدا بزح حزبي إرترا وحد عقمو أو واحدو مسحشكت عقم صلاي زقطميو أب أوان برتاو قالسي 3.5 مليون زقمت زنبره حزبي إرترا مس 7 مليون بزح حزبي إثيوبيا خنصاصرن كله اتريشو حدا نعسران كلتاني نيروم أب أوان كينات فيتناماوان 65 مليونيو بزحهم نيرو مقاطمتم أمريكا دما 308 مليون حزبي نيروام اتريشو بحرف قمقام حدا نسلستي زنبره أبوغا أفغانستان سوفيتن أفغاناوان 4 مليون بزح حزبي نيروام سوفيتاوان كا 304 مليون نبرم اتريشو حدا نحمشتن فرقاني نيروم بزمن صرزي كرأن كله إرتراو تقادلاي مسفتصم زي الدارغو بعصفتات زبزو حيل إثيوبيا قتيمو زي سعاره مخانيوم كلتا جيوغرافيا ورحقت أبوغ أزيو الصانيو قالسنا صنة إرترا خبقسن كله زبزح مريت إرترا انتلاي استراتيجيا وبوتاتات معرفو نفرتن مسقاقر ترقياتاتن قماقم بحرن أبتحتي ملقو تتصر سرايت مقزاتي إثيوبيا بمنبارو نمنقص عاز تقادلتي إرترا أشقاري زنبرا اتم وحدات تقادلتي سرايت إثيوبيا بقليلو خبصحو أبزخل نشتو مريتن قماقم بحرن بمستر كنكساقسو قديت أمي زنبرا أبوغ فيتنام أمونغو فيتناموان تقالستن أمريكان زنبرا رحقات ني 15 كيلومتريو أمريكا أب فيتنام كتواغا أصوارن سنكن سراويتن كندز أكر رحقات زي كتقوعز تقدد نيرا أبرئس زون فيتناموان كاب تشاينان سوفيت حبرتن كالوت هاجرات مبرغو دنبن حجز أصوارن لوجستيكسن أما خرط خويناتن رقيبهم يوم بتوساقي قبو والتهدرو تعليم زوصدو والتهدراتن ملشاتاتن أبقونهم الناس اللفو حقيزن أمين تقالستي فيتناموان أمريت تشاينان كامبوريان لاوسن يعقوبون كابوخا ناب فيتنام الناتو يواقو نبروم
أمونغو أفغاناويان مواقعتهم زنبرة حفرة سوفيتن زنبرة جيوغرافيا ورحقة تريناون 3368 كيلومتر نيروم بتوساقي أفغاناويان كاب أمريكان هاجرات معرابن ناي لوجستيكس ناصوارن حاجز كرخبون كلو كاب زبزحا امنت مسلمنا زقتل هاجراتون جزيف فينانساون والتهدراون حاجزات رخيبهم يم زن هاجرات زياتن انتلا يستعلمون ميليشياتات بمسداد حكيزون اومين أفغاناويان باكستانن إيرانن كوناتات كتسنكرن كله زعقوبلون نداغماي متقعتي زوودادبلون دجنات نيروهم يم بأنصار زغن إيرتراوያን ተቃለስቲ ካብ ቀረባ ርሕቀት ምስ ዝመጾም ሰራዊትዮም ዝገጥሙ ዝነበሩም ኣብ ከባቢኦም ኣብ ዘሎ ሃገራት ከም ድላዮም ክዕቆብሉ ዝኽእሉ ደጀንውን ኣይነበሮምን ዝበዝሓ ሃገራት ዓለም ንኢትዮጵያ ይሕግዛን ምስኣቶም ይደናገጻን ብምንባርን ሰውራ ኤርትራ ዝረኽቦ ዝነበረ ሓገዝ ካብ ወፈያ ተቃላሳይ ህዝቡ ጥራሕ ዝነበረ ሰለስተ ሰራዊትን ኣጽዋርን ኢትዮጵያ በብግዚኡ ዘዕጠቀቶ ሰራዊት ኢትዮጵያ ካብ ጠቅላላ ብዝሕ ህዝቢ ኤርትራ ዝዛይድ ዝነበረ ምዕቡል ወተሃደራዊ ታዕሊም ዝወሰደን ኩላቶም ዓይነታት ከበድቲ ኣጽዋርን ሚሳይላትን ዝዓጠቐን ሰራዊት ስንቅን ኣጽዋርን ዘመላልሳ ነፈርትን መራክብን ካልእ መጓዓዝያውን ዝውንን ዝነበረ እዩ ሰራዊት ኢትዮጵያ በአንጻሩ ኤርትራውያን ተቃለስቲ ኣብ ፈለማ ካብ ኣጻብዕቲ ኢድ ዘይበዝሖም ዝነበሩ ኣብቲ ዝቐጸለ ቃልሲውን ቁጥሮም ካብ ዝተወሰነ ኣሽሓት ዝሓልፍ ኣይነበረን ንኣብነት ኣብ ሻድሻይ ወራር ወይ ወፍሪ ቀይሕ ኮኸብ ቁፅሪ ተጋደልቲ ካብ 13,000 ዝሓልፍ ኣይነበረን ኣብ ኩናት ኤርትራ ሰራዊት ኢትዮጵያ በብግዚኡ ክሳብ 4,000 ዝኣኽላ ታንክታት ልዕሊ 20,000 ከቢድን ማእከላይን መዳፍዕን ሚሳይላትን ከምኡን ኣማይት ነፈርቲ ውግእን 10ታት መራክብ ውግእን ከም ዘሰለፈ ዝፍለጥ እዩ ተጋደልቲ ሰውራ ኤርትራ ግን ዝነበሮም ዕጥቂ ውሕድን ፎኮስቲ ብረታትን ኮይኑ ዝበዝሕ ኣብ ውግእ ካብ ሰራዊት ኢትዮጵያ ዝማረኽዎ ኣዝዩ ውሕድ ድማ ካብ ጸሊም ዕዳጋ ዝዓደግዎ ወይ ካብ ሃገራት ከባቢኦም ብሓገዝ ዝረኸብዎ ጥራይ ነይሮም ሓይሊ ባሕሪ ኢትዮጵያ ኣብቲ እዋን እቲ ብኣሜሪካ ዝሰልጠነ ብደረጃ ኣፍሪካን ማእከላዊ ምብራቕን ዝሓየለ ሓይሊ ባሕሪ ዝነበረ በንጻሩ ተጋደልቲ ኤርትራ ፈጣናት ጀላቡ ተጠቒሞም ምስ ዓበይቲ መራክብ ውግእ ናይ ኢትዮጵያ ገጢሞም ክስዕሩ ዝኸኣሉ እዮም እቲ ፍልልይ ናይ ጻጽን ሓርማዝን እዮም 4 ስንቂ ሰራዊት ኢትዮጵያ እኹልን መኣዛውን ቀለብ ይረክብ ነይሩ እዩ ተጋደልቲ ሰውራ ኤርትራ ግን ቀለቦም ካብቲ ንባዕሉ እኹል መግቢ ዘይርከብ ህዝቦም እዩ ዝነበረ ጥሜት መካየድቲ ሰውራ ኤርትራ ነይሩ ጨሪሱ መግቢ ዝሰኣነሉ ኣጋጣሚታት ስለ ዝነበረ ድማ ተጋደልቲ ቆጽሊ ግራብን ኣብ ፍቆዶ በረኻታት ዝበቁል ፍረታትን ይምገቡ ነይሮም እዮም ተቃለስቲ ሰውራ ቪየትናምን ሙጃሃዲን ናይ ኣፍጋኒስታንን ግን ዘይከም ተጋደልቲ ሰውራ ኤርትራ እኹልን መኣዛዊ ቀለብን ካብ ደገፍቶም ይቐርበሎም ነበረ እዚ ኸኣ እቲ ካልእ ረቋሒ ናይ ፍልሊ እዩ 5 ሸፈነ ሚድያ ቪየትናማውያን ኣብ ዝቃለስሉ ዝነበሩ ብሓገዝ ደገፍቶም መራኸቢ ብዙሃን ጋዜጣን ሬድዮን ቴሌቪዥንን ነይርዎም እዩ ሙጃሃዲን ኣፍጋኒስታን እውን ኣብ ዓለም ተፈላጥነት ክረኽቡ ዝሓገዘ ናይ ሚድያ ደገፍ ነይርዎም እዩ ኢትዮጵያ እውን ፕሮፓጋንዳዊ ዘመተ ኣንጻር ሰውራ ኤርትራ እተካይደሉ ናይ ገዛእ ርእሳ ዝተፈላለየ ሚድያታት ነይርዋ እዩ ኣብ ርእሲኡ ሚድያታት ምዕራባውያን ከምኡውን ምብራቃውያን ደንበ ምስኣ ዝወገነ ዝነበረ እቲ ዝገርም ግን ኤርትራውያን ተጋደልቲ ናይ ሚድያ ሓገዝ ይትረፍ ካልእ ሓገዙን ኣይረኸቡን ካብ ቦታ ናብ ቦታ ሒዞማ ዝንቀሳቐሱ ካብ ምስጢራዊ ቦታት ትፍኑ ድምፂ ሓፋሽ ኤርትራ ዝተባህለት ሬድዮን ውሕድ ተሓቲሙ ዝዝርጋሕ ጽሑፋትን ጥራዩ ዝነበሮም በዚ ኸኣ እቲ ሓበሬታ ንህዝቦምን መላእ ዓለምን ኣብፂሖምሉ ተዓዊቶም ከዓ 6 ፋይናንሳዊ ዓቕሚ ቪየትናማውያን ካብ ቻይናን ሕብረት ሶቪየትን ሃገራት ምብራቕ ኣውሮጳን ኩላተን ሃገራት ምብራቓዊ ደንበን ዓብዪ ፋይናንሳዊ ሓገዝ ረኺቦም እዮም ሙጃሃዲን ናይ ኣፍጋኒስታን ካብ ሃገራት ዓረብን እስላማውያንን ገዚፍ ፊናንሳዊ ደገፍ ነይርዎም እዮም
ካብ ሃገራት ዓረብን እስላማውያንን ብወለንትሩ ኣብ ጎድና ኣፍጋናውያን ኮይኑ ክዋጋእ ዝወሰነ ሰብውን ካብ 5,000 ክሳብ 10,000 ዶላር ይወሃቦ ነበረ እዚ እውን ካልእ ሕቆ ኮይኑዎም እዩ ንሙጃሃዲን ኣፍጋኒስታን ኢትዮጵያ እውን ከም መንግስቲ ካብ ግብርን ቀረፅን ንግድን ቁጠባዊ ምንቅስቃስን ወደባትን ባንክታትን ካልእ ኣገልግሎታትን ዝርከብ ፊናንሳዊ ኣታዊታት ነይርዋ እዩ ኣብ ርእሲኡ ካብ ሃገራት ምዕራብን ምብራቕን ገዚፍ ደገፍ ትረክብ ነይራ ኤርትራውያን ተቃለስቲ ወይ ተጋደልቲ ግን ብዘይካ ካብ ህዝቦም ኣብ ውሽጥን ደገን ብወፈያ ዝረኽብዎ ካልእ ሓገዝ ፍጹም ኣይነበሮምን እዚ ከዓ እቲ ፍሉይነት ናይ ኤርትራውያን ተጋደልቲ እዮም 7 ዲፕሎማስያዊ ዝምድናታት ኤርትራውያን ተጋደልቲ ኣብ ዝኾነት ትኹን ሃገር ወግዓዊ ዲፕሎማስያዊ ውክልና ፍጹም ኣይነበሮምን ቪየትናማውያን ግን ኣብ ዝተፈላለየ ሃገራት ዓለም እንተላይ ኣብታ ትዋግኦም ዝነበረት ኣሜሪካ ከይተረፈ ከምኡውን ኣብ ፈረንሳን ብሪጣንያን ኤምባሲታት ዝነበሮም ኣብ ውድብ ሕብራት ሃገራትን ኣህጉራውያን ትካላትን ተሳትፎ ዝነበሮም ተቃለስቲ እዮም ኢትዮጵያ ምስ ሃገራት ክልቲኡ ደንበታት ድልድል ዝምድና ዝነበረ እያ ቋሚ ቤት ጽሕፈት ውድብ ሓድነት ኣፍሪካ ኣብ ኣዲስ ኣበባ ምንባሩ ከዓ ጉዳይ ኤርትራ ኣፍልጦ ንኸይረክብን ንኽህመሽን ዲፕሎማስያዊ ብልጫ ይህባ ነበረ ኣብ ኩላተን ትካላት ውድብ ሕብራት ሃገራት ከዓ ኣባልነት ነበራ ኤርትራውያን ግን እዚ ኩሉ ኣይምልከቶምን ዝነበረ እዚ ከዓ እቲ ካልእ ፍሉይ ናይ ኤርትራውያን ተቃለስቲ እዩ ነዚ ናይ ዲፕሎማስያዊ ዝምድናታት ናይ ስርዓት ኢትዮጵያ ብምሕምሻሽ ድማ እዮም ኤርትራውያን ተዓዊቶም እዚ ከዓ እቲ ፍሉይ ብልጫ ናይ ኤርትራውያን ተቃለስቲ ወይ ተጋደልቲ እዩ 8 መርበባት ርክባት ተጋደልቲ ሰውራ ኤርትራ ብምንቅስቃስ እሙናት ሱርዓት ሰውራን ውፍያት ተጋደልትን እዩ ዝፍጸም ዝነበረ ብሰንክቲ ኣብ መላእ ኤርትራ ተዘርጊሑ ዝነበረ ተፍትሽን ሓለዋን ናይ ስርዓታት ኢትዮጵያ ከዓ እዞም ውፍያት ሰባት ነብሶም ንሓደጋ እናቃልዕዮም ናይ ርክብ ስራሓቶም ዝዓሙ ዝነበሮም ኢትዮጵያ ግን ዘመናዊ መሳርሒታት ርክብ ዝነበረ እያ ተቃለስቲ ቪየትናም ካብ ቻይናን ሕብረት ሶቪየትን ሰሜን ኮርያን ላኦስን ከምኡን ካብ ደገፍቶም ምዕቡላት ሃገራት ዝረኽብዎ ዝነበሩ ዘመናዊ መሳርሒታት ኣዝዩ ብዙሕ እዮም ሙጃሃዲን ናይ ኣፍጋኒስታን ከዓ ካብ ኣሜሪካን ብሪጣንያን እስራኤልን ፈረንሳን ከምኡን ካብ መብዛሕተን ሃገራት ምዕራብን ዝቐርበሎም ዝነበረ መሳርሒታት ርክብ ኣዝዩ ብዙሕ ነበረ እዚ ከዓ ኣብ ርክቦም ኣዝዩ ይጠቕሞም ነበረ ብኣንጻሩ ግን ተጋደልቲ ኤርትራውያን እዚ ኣይነበሮምን ነዚ ግን መኪቶም እዮም ተዓዊቶም 9 ቀዳማይ ረድኤትን ትካላት ሕክምናን ውግኣት ኩናት ተጋደልቲ ሰውራ ኤርትራ ኣብ ተፈለማ መድረኽ ናይ ቃልሲ ሕክምናዊ ሓገዝ ፍጹም ከይረኸቡ ንነዊሕ መገዲ ይጓዓዙ ስለ ዝነበሩ ከምኡውን ባሕሪ ሰጊሮም ናብ የመን ወይ ከሰላ ክበጽሑ ንመስዋእቲ ኣዝዮም ይቃልዑ ነይሮም እዮም ድሓር ግን ናይ ገዛእ ርእሶም ትካላት ጥዕና ብምምስራት ነቲ ጸገም ከቃልልዎ ክኢሎም እዮም ብኣንጻር እዚ ውግኣት ተቃለስቲ ቪየትናምን ኣፍጋኒስታንን ብነፈርትን ሄሊኮፕተራትን መካይንን ኣብ ቀረቦም ናብ ዝነበረ ብቑዕ ትካላት ሕክምና ተወሲዶም ቁልጡፍ ረድኤት ይረኽቡ ነይሮም እዮም ገለውን ናብ ጎረባብቲ ሃገራትን ናብ ዝደናገጻሎም ዝነበረ ሃገራትን ልዑል ሕክምና ንምርካብ ይኸዱ ነበሮም 10 ናይ መወዳእታ ነጥቢ ክዳውንቲ ወይ ከዓ ኣልባሳት ተጋደልቲ ቪየትናም ዝደለይዎ ዓይነት ኣልባሳት እንተላይ ምስ ወቕቲ ዝኸይድ ካብ ፋብሪካታት ቻይናን ሕብረት ሶቪየትን ብሓገዝ ይረኽቡ ስለ ዝነበሩ ጸገም ናይ ክዳን ፍጹም ኣይነበሮምን ናይ ኣፍጋኒስታን ሙጃሃዲን ከዓ ኣሜሪካን ሃገራት ምዕራብን ይኸድንኦም ነይረን ሰራዊት ኢትዮጵያ ናይ ሓጋይን ክረምትን ክዳውንትን ጫማን ቡትን ክህልዎም እንከሎ ተጋደልቲ ኤርትራ ግን ቀረብ ጫማን ክዳውንትን ኣይነበሮምን ዳርጋ ብዕሩቕ ዝባኖምን ጥረ ኣእጋሮምን ብቐዝሕን ቁርን ህሮርማ ፀሓይን እናተገርፉ እሾኽን እናረገጹን ብመርዛማት ኣትማን እናተነኾሱን እዮም ዝቃለሱ ዝነበሮም ናይዚኦም ይገርም እዩ ሓንቲ በዓላቶም ዘጥረይዋ ጫማ ግን ነይራቶም ሽዳ እትበሃል ጫማ ፍልጥቲ ናይ ኤርትራዊ ተጋዳላይ ጫማ
بزي أدمايم تعويتهم بأقرم أشحت كيلومترات እናተጓዓዞም ኣብ መደምደምታ ክሪኦም ከለኹ ካብ ዝተጠቕሰ ውሕድ መነጻጸሪ ነጥብታት ክንግንዘቦ እንኽእል እንተሎ ኤርትራዊ ተጋዳላይ ምስቶም ኩሉ ዓይነታት ሓገዝ ካብ ሃገራት ዓለም ዝረኽቡ ዝነበሩ ተጋደልቲ ቪየትናምን ኣፍጋኒስታንን እንተወዳዲርናዮም ብዘይካ ወላ ሓንቲ ሓገዝ ኣብ ድርት ውሽጣዊ ዓቕምታቶም ተመርኪሶም ብብርቱዕ ሓቦ ጅግንነት ሓድነትን ጽንዓትን ንሓያላት ስዒሮም ዝተዓወቱ ብምዃኖም ኣብ ዓለም እቶም ዝበለጹ ተጋደልቲን ዝሓየሉ ተዋጋእትን ምዃኖም ብልክዕነት ክንድምድም ንኽእል ኢና ንኤርትራውያን ተጋደልቲ በዚ ድማ ብሓያል ኣወዳድቡን ጽፈት ኣመራርሑኡን መሪሕነት ሰውራ ኤርትራ ክምጎስን ክነኣድን ዝግብኦ እዩ ሳላዚ ኣብ ርእሰ ምርኮሳ ዝኣምን ኣብ ውሽጣዊ ጉዳይ ሃገራት ጣልቃ ፍጹም ምእታው ዘይፍቅድ ሓያል መትከል መሪሕነት ሰውራ ኤርትራ ድማ ሎሚ ኤርትራ ኣብዚ ብኹናት ሕድሕድ ዝተሓመሰ ዞባ ቀርና ኣፍሪቃ ደሴት ሰላም ኮይና ንሪኣ ኣለና ብዓይንና እንምስክሮ እዩ እዚ ወድሓንኩም ኣምባሳደር ዓብደላ ዓሊ ኣልሳሪ የመናዊ كبراتن كبرانن تخطاتلتنا نايلو متحستونا أبزي فتسيمنا يلنا نزي تحستونا زي ناب كل ما انتخباز أحبوغونكم شيرن لايكن كتقبرو نزا چانلنا كساب حجي سابسكرايب زي قبركم حدثتن زخونكم كا سابسكرايب كتقبروا نلابوكم سسناي نخلاتنا إيرتراوان ببزلنا يو عوتنا حفاش